እዚህ አገልግሎት ድምጺ ሰላምና እዩ አገልግሎት ሬዲዮ ሰላምና ኩሉ ጊዜ ምሽት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ ሕጂ መንእሰይን ህይወቱን ዝብል መደብ ሒዝና ቀሪብና ኣለና ኣብ ርሑቅን ኣብ ቀረባን ኮንኩም ንመደባትና እትከታተሉ ፍቁራት ሰማዕትና ሰላም አምላኽ ንልብኹምን ሓሳብኩምን ይግዛዮ ንሎሚ ፈለማ ጌርና ሰሪዕና ዘለና ዘይተፈትሐ ሕልምኻ ዝፍታሕ ሕልም ካልኦት ክትፈትሕ ከለኻዩ ዝብል ብሓውና አገልጋል ገብረ ህይወት ካሕሳይ ዝቀረበ ቀዳማይ ክፋሉ እንሆ أبسفالي يكفل علامات كونكم نراديو سلامنا تكتاتلو كبرات سماعتي محرتن فقرن سلامن أملاخ مسكولاتكم يقول لومي كابك على الجزائر زكاف لكم حاوكم أقلقالي قبري هوت كحساية عرستي زعمل اختي دما زي تفتح حلم خاز فتح حلم خالت بمفتح كايو زبل كوينو مبقى ستحفنا زي فترة معرف 3 شوعاتن كسار 4 شوعاتن زلو تاريخ يسيفن زانتا يعقوبن كوينو ناي يسيف تاريخ كنوسدينا أبزي تاريخ زي انت دارينا أبزانتا يعقوبن زانتا ودو يسيفن زلو فللين نتصرن بمقبال نا كلتيوم تاريخ ويكا زانتا خنريو خلنا حقون حقوي مهناتو نا كلتيوم قدنا ببينيو نا كلتيوم حرياتات برخاتن ببينيو يعقوب قلمي زلو انت دارينا بنتصر كله بقلبات ناي يسيفيو زنبا تستقلبت تاريخ ويكا ترخانا كلتيوم كريو خلنا تستقلبت ترخاقن تاريختي تسفانا اكزابير ينيرو كلتيو نانات مقد اللو يسيف تاريخناتو أبكندي نحوات زتعلم بحوات 5 تعالى إنانا نبف يسيف تاسدرا سيكوننا ساديدوا تاسدرا أتاليلاتو بسنكي متلالو اتا كابتا سدرا بيتو نخهادم اتا محواتو بخطر كني كابتا موتي بيتو سدرا ايو تسوغيغو نسيكونن بعلو هاديمو اتا بيتسب سلازنت صلتو حواتو دما اسالي دمو اذا كله زغبرو يسيف غن يفتو مينيرو ያውቀው ግን በአንጻሪው ነብኡ ኢሳቅ በመትላል በረኸት ሓው ምረቃ ሓው መንጢሉ አታሊሉ አጉህዩን ካብ ሓው ኤሳብ ባዕሉ ይሃዲሙ ወዲ የሴፍ ግን ባዕሉ ይኮነን ሃዲሙ
أحواتو يوم كم زحدم غيرمو سلازي يعقوب بدقو استتالله حزنتنيا أبو خوين تعرفو أتاليلو دينسو بدقو خاطر تاليلو حزنتنيا كوين تعرفو بسنكي زمصو ناي ودو مرد زانتا يسيف وطرتن مطرطارن زملو زانتا خون كلو كله تاريخ زحالفو غدنا ناي وطرت ناي فتنا ناي مطرطار ناي طنقت هيوت مخانو افت تاريخ كندردو خنعزو نخلينا اتقنن قطعنا حواتو ها كمت زلو يو زلو أبغضي ما أسرتن بارنتن كابيس أتسفان أبهيوتو كرأخلو زعبير نتسفاتو كفتسمو كإلات كمزلو كفتسمو خمزة خيل جيرو خنخردة عقم خمزة يبلو كوينو خردة أكاي خيل جيرو كسب أحطو زعتولو كمزة نبرة كردو نخلي مخناتو سب عما كراخ أتخلو تسفاتات زعبير كمزة تراتر زي أبحطو زعتي كونن أفتحك خمس خلنا تستوها بكا تسفا كدنجو خلو ببزح مجدي أنكفات كقاطمو خلو ببزح مجدي كخبا كله كم سب مترطار زي كلاتنا نردو نغريو نمثل على حواتو زفحاسلو فحصو وديت تنكل نتحقي نموصا خا ابوتو يزلو تغزابي زحابو حلمي ابوتو يزلو اتي كالعينا يسيف فتنا كنتات بوليتيكا وديتو عبلعلي يسيف زفصمو زنبر فتنا تصاينت سبيتي بطفار زحزن فصامه كمون نخل غرچتات فتح نمركاب ازون كم زلو خوينو اب غبصي اب ماسرتي اب بارنت قبيص تسفا عوشت بيت ما أسرت خوينو ينبر كم زنبره يسيف تتقليمو عبت المات كأ كحدت كم زقاتمو كر خلنا اتجينا أملاح جنا بساعاتاتو مو عبجيزيو علاماتها تخفصم كل خانري زعبير تسفو زي تقلم كيدانو زي تقلم زبالو فتصم زي زنقع أملاح مخانو أبناي يسيف تاريخ نورينا عبتي علماوي الدنياوي التاريخ زقلس أملاح جنا أب كل زمانات أب كل جيزة زلو أملاخ نسول علاوي أملاخ مخانو أو كله كنتات هلوي أملاخ مخانو أنا نسخم إن تمز حلفو ولدتات نكلنا عنا عبي من متسننا عن تسفان كم زخننا كابز صحف زخن مهار نخل بعر يشوف على الحلمي حوي حفتي نسكفنا حلم خمسة لنا رأي كم زلنا كم نأملاخ سبات كم نأملاخ عقلتي كم سبع علامة نسكفنا حل من رأي نستفر عليه كل ونا يخالي قدني خا أتحلم جن نتاسدر عقد عواي حلمنا يسيف نتخلى صدر عناوي صواي هواتي نتنهنا حلم الرأين هو كاب جابر حدا عبي علامة زلو خون كله نخالط كنزلنا وصمخانو زردو سلامتاي نتزلنا زبلوه كبرهم سلازة تنكف نتناتهم نجر نتناتهم كبر تنكف سلاز مسلو اتحلمتي نشتي اتي حساس لده مخاتزن عسى تم عبيتي كسجدلو زقلص حلم سلازخونه ابت بحلينا اسرائيلاويان يخون امناتنا بحلون كم نفلطو نشتيو نعبي كجزا كخبر كسمع زبحال ابزغن بقلباطينا ندري اتنشتي نتم عبيتي نولدن نحواتن بقى نسمعو تحتي خمس غزو تغزابير املاخ ذهبو راين حلمن كريو خلن ازي نتاسدا زناوصي كقبلوو كحطو وناي كونلمني اسرار حاملا جن كاب ناي سب بحلن لمدن رديتن وصايو أنا أبيت هالني قبل أنت خوينوس تعبيت كماس زلوا كبر خماس أنت خوينو مجمرة تحت كتب لك كتنقص كتقل لك بعد حلمي يشف تقبلنت نخيركب كابز جبره حدا تحلمي محلامو تراي زي كونه يشف نتحلم خناقرو خلو كجلس اللهم كله بسمعت بقى ترديوه بزوون عون مجدي سلز قلت الله بقى زيو نعاتهم إذا سنفنهم ودكاتهم زجابر وبدل كله النار عاية سلز نجرهم تدرك إنه قترنا تيو أقطعوه السترة يكون أقطعوه عبون عو زلوا حلف زبالة فقري سلز نبره فليتي كبا سلم تخدان تدرارابي نعوم قطعن حرق عن كابزلع على اللهم نبو تكبرون توسخيو عبو إذا زجت بفوليس تعلمت كبا بعل معارك من البات نجوس ويبعل سلطان زلبسها زجت سلمتي كابا يعقوب نتحلفنت كتك تكعو زمزز زلو يمثل بدحريناتو حلفنت وسد قبل علتها صدرا قبل علت احواتو حلفنت وشيدو كم حادرون كبلهم زخل حلفنت وسد السخم زخونه زنبيل زلو زريو زلو يمثل ملكت نقسنت ملكت زفان يا زنبر تخباتيا كابز السلعلم بار احواتو صلعتو تقناقنتو كوينوم كم زتنسو غيرو مالتي افتي معرف 37 انتاي دبر كافته قطر 5 يسف كا حلم حالمه نحوات ما نغرو مالي سم كا عازيم صلؤو نسو دما زحالمكم وحلم ما سمعوا انه نحنا اما اكل جرات انداتينا 10 نبرنا دابله تي حلم تاتخو نغرم كله نعاتم عازي يقطع منيرو بار يسف تبع الحلمي بمخيات حلمو كولدو كا
ካብ ኣሕዋቱ ዝገጠሞ ከቢድ ተነጽሎ ንሱ ግን ኣብ ቤቱ ጀሚሩ ሓላፍነት ዝወስድ ንኣሕዋቱ ዘፍቅር ተገዳሲ ሰብ እዩ ነይሩ ኣብቲ ምዕራፍ 37 ቁጥሪ 12 ክሳብ 17 ተራሪና ኣሕዋቱ ድማ ጠለበጊዕ ኣቦኦም ክጓስዩ ናብ ሰኬም ከዱ እስራኤል ከዓ ንዮሴፍ ኣሕዋትካ ደኣ ኣብ ሰኬም ይጓስዩ ኣለውን ንዓ ናባታቶም ክሰደካ በሎ ንስኻ እንይኹ በለ ከድሞ ተም ኣሕዋትካ ደሓን እንተለው እተን ጠለበጊዕውን ደሓን እንተለዋ ረአ ቃል ድማ ምለሰለይ በሎ ከምዚ ገይሩ ካብ ለሰኬብሮን ለኣኾ ንሱ ከዓ ናብ ሰኬም መጸ ኣብቲ መሮር ሃለው ክብል ከሎ እንሆ ሓደ ሰብኣይ ረኸቦ ሰብኣይ ከዓ እንታይ ትደሊ ኣለኻ ኢሉ ሓተቶ ንሱ ድማ ኣሕዋተይ ይደሊ ኣለኹ ኣበይ ከም ዝጓስዩ ኮታ ንገረኒ በለ እቲ ሰብኣይ ከዓ ናብ ዶታን ንኺድ ክብሉ ሰሚዐዮም ነበርኩሞ ካብዝስ ለቂቆም እዮም በለ ዮሴፍ ከዓ ደድሕሪ ኣሕዋቱ ከይዱ ኣብ ዶታን ረኸቦም ካብ ርሑቕ ድማ ረኣይዎ ገና ኣባታቶም ከይ ቀረበ ከዓ ክቐትልዎ ተተናኸሉሉ ንሓድሕዶም ድማ ተባሃሉ እቲ ሓላሚ እንሆ ይመጽእ ኣሎ ሕጂ ከዓ ንዑ ንቕተሎ ኣብ ሓንቲ ካብዘን ጉድጓድ እንደርብዮሞ ሕሱም ኣራዊት በሊዕዎ ንበል ትሕልምታቱ እንታይ ከም ዝኸውን ድማ ንርኢ እዮም ተባሃሎም ብሩኻት ኣሕዋተይ ዮሴፍ ትበዓል ሕልሚ ዮሴፍ ትነሕዋቱ ዝግደስ ነሕዋቱ ዝነበሩ ተገዳስነት ንብኡ ዘለዎ ተማእዛዝነት ክርኢ ከለና በአንጻሩ ብምኽንያት ሕልሙ ፍሉይ ጽልእን ቅንን زحادرهم أحواتو معرف 37 كاب 18 خسكاب 20 نريئنا 18 19 20 تاريخمو اتنعاتهم زحرقهم تحلمون اتساتهم ستنخلتهم كل النري بعرب العلي تتنخلهم نمقتالو تهانديدهم جن بعل حلمي حلمو خيفت سما أي مخوتني أتي زحلم عملخ أترعي ذهبك عملخ أتحلم هاي زحلمك عملخ نسو نحلم خيفت سمو نتنسى أبخا كجورو زحاسو كي جبرو فتسم أي تموتني خا أي كتموتني خي زمتى يمسع زقات أما بدوها يقاتم نجرجن بعلم حلمي خامو أي كتموتني خا بعلت حلمي خامو أي كتموتني خي بزحمك كره بدوها قاتم يخليو بار مساجليو يجبر الليو حلم خان فتسم كميجر كخمت ساجر جابر مجد يجبري التوهابي حلمي موسي يدالو الليو محلفي يجبريو نابتنا كبري بوتو زديبو أسكالا بمخنيات حاو جيرو أملاخ هذا درجة أحلفوه يسير نو عبد الجود كم نقتله إيلو نعود عن الشطة إيلو سي نفتي دبت كبري بمخنيات جيرو حدا أسكالا خمس ديو عجبيرو ومن حواتو نجرجن نعبهم ناي عدلو النتو حنا نمفتاي اتعملكت مسجاجريت حلفنت زخانة كعبة بدم عليسم نعبهم كم صلوا خلو اتواراسي تعبل عليهم كجويتات حسبة تبع الحلمي تحلمي تنسخات تفاز جبر كله أختيمه مويتو حلمو أي تفصمن أراويت بلعوه مخنياتو مرة جاجت سمسينا كلنا إذا خبّا نهودخا تخوينا لليا تزيكوينا تخوينا جن أورما حلمو أختيميو قبل علينا زنورو سلطان قبل علينا زنورو جزعة قبل علينا زنورو حلمي فتسمو أكفتسمنيو إلهم نبؤ مرتي حزامكم تخلو هذا جزء حواتي صمت تصبيون زي ما تصكم كلام مردين ببينيو نجرجن كابزن مهارن تدعليو أجزابهر نتي نحست مردع الساجرو ناي بسرات زانتا زمتسع عملخ نسو هياوي سلدي نعبهم مسعي يزبحال كم زي بلو مسعي عدلو كم استبلاشوه عبزفانو كم استوارده تكا خم زي بلو يقولص للو السطرة يكون نفتخال استب مستساجرة سبيتي بوتيفارون نسويا دجما جاكيتو إذا كابا حلفنا نمركب نزاي معوات نزا كابا زيا منطلات رفال سلازي إذا كابا زيا ملكتيا نالتزقو عزل زلو ناي علامو ناي مود أتهشتو نبو يعقوب ملكت كبرن نقسناتن كتكونن كلا زانتا نياسيف جن سقايا إذا كابا زيا إذا خبرت زيا إذا حلم زي نياسيف سقايا سعباتلو بعبو حلفا بمرأيو مكرام تعتلو سدت مصعتو لكابايا رأين حلمن كتقبلن كلخه بدوهتات كعزي بزحي بروخات مرحنت بعد رأي زحلفو قالسن بدوهتاتن يا ترينا زلازازان تازيا يشف كم يعقوب مرحي كخون بأملخ تمريتو تحاريو أملخ زحاريكا خلو تسقايو برخاتيو كوينغن زوننو تدلان كبرن اينبرن يشف كساب نجيجيو كساب تبوتو زبصح كساب حلمو زفصمغن ابسقاين اقانزان مكرانيو ونيني يشف كابز استبقس دما ببزح مجدي ابزح سقاي كمزا اتوه يشف نري أحواتنا وجود مسدربيو سبيت بوتيفار مستلمتو بزعبة حلمتاتو كي حسبة أيترفنيو حلمتاتو كنتو مخانو مستدربي حلمو كم زي سرح غير حاسبو خوينو كي كون أيترفنيو نسو حلمي كالوت مفتح ناتو حلم جن أيتفتحن بعد رأي بعد حلمي كوميو أحواتي
ናይ ካልኦት ሕልሚ ፈቲሕካ ሽግር ካልኦት ፈቲሕካ ናይ ካልኦት ሽግርን ሕልሚ መፍትሒ ገይሩካ ክጥቀመልካ ከሎ ሕልምካ ከይተፈትሐ ከሎ ሕቶካ ከይተመለሰ ሕቶካ ካልኦት መልሲ ክረኽብሉ ከለው ናትካ ሕቶ ግን መልሲ ከይረኸብካ ከለካ መልሲ ክረክብ ካልኦት ሽግሮምን ሕልምታቶም ሕንቅልታቶምን ንስኻ ኣምላኽ ንዓኻ መፍትሒ ክገብረካ ከሎ ናትካ ሕልሚ ግን ኣይተፈትሐን ስለዚ በዓል ሕድርኩም እዩ ንኻልኦት መፍትሒ እንዳኾነ ንባዕሉ ግን መከራ በዓል ዮሴፍ ሕልሚ ካልኦት ፈቲሕሎም ክፍፀም ከርኢ ከሎ ንኻልኦት እናሓገዘ ኣብዚ እዋን እዚ ብዛዕባ ሕልምታቱ እንታይ ኢሉ ይኸውን እስከ ሕሰብዎ እንታይ ኮን ምበልና ንሕና ዝተባህለልናን ንኾነ ዘለና ዘጋጥመና ኸ እንታይ ኢና ንብል ኣምላኽ ኣበይ ኣሎ ኣምላኽ ግን ኣብ ስፍሩ እዩ መልአኹ ንህይወተይ ብጊዜ ባዕድ ንሱ ትብዓተ በይን ኢየሱስ ንሱ በበለ ዝክሮ ብሓቂ ኣምላኽ እስራኤል ሰናይኻ ኣነ እውን ኢየሱስ ኣይሎሚ ክዝምረልካ ሰላም እግዚአብሔር አምላኽ ምስ ኩልኻትኩም ይኹን ፍቁራትን ፍትዋትን ተኸታተልቲ መደብና ሎሙን እቲ በተኸታታሊ እንሪኦ ዘለና ዛንታ ናይ መጽሓፍ ቅዱስ ንዕና ክንቅጽሎ ኣብ ዝሓለፈ ግዜ ኢየሱስ ክርስቶስ ኣብ ብሉይ ኪዳን ብኸመይ ተገሊጹሎ ኣብ ትሕቲ ዝብል ኣርእስቲ መጽሓፍ ብመጽሓፍ ክንርኢ ፈቲና ነርና ፍላይ ከዓ ኣብቲ መወዳእታ ኢየሱስ ክርስቶስ ኣብ መጽሓፍ ድጉዓ ኤርምያስ ብኸመይ ተገሊጹ ኣሎ ኢልና ኢየሱስ ክርስቶስ ከም ብስቃይ ዝላደ መቕጻዕቲ ኣምላኽ ካብኡ ዝወረደ ኣብ ክልተ ኣጋጣሚ ከም ዝነብዐ ብምኽንያት ሓዘን ከዓ ናብ ምድሓን ረህዋ ዘምጽአ ካብ ማእከል እቲ ስቃይ ጸልማት ኣቦ ተስፋ መስፍን ሰላም ከም ዝኾነ ዘርኤና ምዃኑ ዘርዚርና ነርና ሎሚ ድማ መቐጸልቱ ኢየሱስ ክርስቶስ ኣብ መጽሓፍ ትንቢት ሕዝቅኤል እቲ ወዲ ኣምላኽ መጽሓፍ ትንቢት ሕዝቅኤል ከነንብቦ እንከለና ኢየሱስ ክርስቶስ ብስም ተጠቒሱ ኣይንረኽቦን ኢና ግናኸ እቲ ትንቢታት ብነጸብራቕ ስእላዊ መግለጺ ናይ ጎይታና ዝሕብር ወይ ድማ ዝጥቁም ኮይኑ ክንረኽቦ ኢና ጸሓፊ ናይዚ መጽሓፍ እዚ ነቢይ ሕዝቅኤል ኮይኑ እስራኤላውያን ኣብ ስደት ኣብ ምርኮ ኣብ ባቢሎን ኣብ ዝነበሩሉ እተጻሕፈ እዩ እቲ ሕመረት መልእኽቲ ከዓ ጽድቂ ኣምላኽን ቅድስንኡን ፍርዲ ኣምላኽ ኣብ መጻኢ ምሕዳስ ኣተውኪሩ እዩ ዝዛረብ ትንቢት ሕዝቅኤል ምስ ኢየሱስ ክርስቶስ ዝተሓሓዘሉ ገለ ነጥብታት ብክርስቲያናዊ ዓይኒ ክረኣይ እንከሎ እዞም ዝስዕቡ ክንጠቅስ ንኽእል ኢና ቀዳማይ እቲ ሕያዋይ ጓሳ ሕዝቅኤል ምዕራፍ 34 ብዛዕባ እቶም ንጥቕሚ ርእሶም ጥራይ ዝሓስቡ ጓሶት ኣብ ልዕሊ እቲ ሞጋሳ ኣምላኽ ዘውረድዎ ግፍዕን ጥልመትን ይዝርዝር ነቶም ከምዚኣቶም ዝበሉ ዘይቡቕዓት ጓሶት ከም ዝፈርዶም ከዓ ይዛረብ እቶም ጓሶት ወይ ከዓ መራሕቲ ዘይዕውታት ዘይቡቕዓት ንኣምላኽ ዘይሕጎሱ ነቲ ህዝቢ ዝበደሉ ምዃኖም ከዓ ይገልጽ እቶም ጓሶት ተባሂሎም ዘለዉ መራሕቲ እስራኤል ኣመልኪትዩ ዝንበ ዘሎ ንርእሶም ወይ ድማ ንጥቕሞም ዝነብሩ ግድእተን መጓሰ ዘይገብሩ ንዝሓመማ ዘይፍውሱ ንዝተሰብራ ዘይጽግኑ ንዝሓመቓ ዘይባራትዑ ንተባረራ ዘይእክቡ ፋሕ ዝበላ ግደን ከዓ ዘይገብሩ ግን ከዓ ጓሶት ተሰሚዩ ብሓይልን ብቕልጽምን ዝጓስዩ ወይ ድማ ዝገዝኡ መንባሮም ወይሎም ኢሉ ምስ ኣጠንቀቖም በኣንጻር ናይዚኣቶም ከዓ እግዚአብሔር ሕያዋይ ጓሳ ከም ዘተንስኣሎም እግዚአብሔር ባዕሉ ግዲ መጓሲዩ ከም ዝገብር ናብ ዝዓርፋሉ ቦታ ናብ ልሙዕ ሸኻ ዝመርሕን ጓሳ ከም ዘተንስኣለን ይገልጽ ሽዑ ኣብቲ ሕዝቅኤል 34 ፍቕዲ 3 እቲ ስቡሕ ትበልዑ ጸምሪ ትኽደኑ ነቲ ሰብሐ ትሓርዱ ነቲ መጓሰ ግና ግዲ ኣይተኣሊወንን ኢሉ ገሊጽዎም ኣሎ ቅጽል ኣቢሉ ሽዑ ኣብቲ 23-24 ግና ሓደ ተስፋ ኣቐሚጡ ኣሎ ኣነ ከዓ ዝጓስየን ሓደ ሕያዋይ ጓሳ ዳዊት ባርያይ ከተንስኣለኒ ንሱ ክጓስየን ጓስአን ድማ ክኸውን እዩ ኣነ እግዚአብሔር ኣምላኽኩም ክኸውን እየ ዳዊት ባርያውን ኣብ ማእከልኩም መስፍን ክኸውን እዩ ኣነ እግዚአብሔር ተዛሪቡ ኣለኹ ይብል እዚ ትንቢት እዚ ክጽሓፍ እንከሎ እቲ ናይ ግዜ ቀመር ዳዊት ብህይወት ኣብ ዘይነበረሉ ኣስታት 400 ዓመት ድሕሪ ሕልፈት ዳዊት እዩ ዝንበ ዘሎ ናይ መጽሓፍ ቅዱስ ምሁራት ነዚ ምስቲ መሲሕ ወዲ ኣምላኽ ኣመልኪቱ ይዛረብ ከም ዘሎ እዮም ዝሕብሩ ከምቲ ኣብ ማቴዎስ ምዕራፍ 1 ፍቕዲ 1 መጽሓፍ ወለዶ ኢየሱስ ክርስቶስ ወዲ ዳዊት ወዲ አብርሃም ዝብል ብምትሓዝ እዚ ንዳዊት ክሰደልኩም እየ ዝብል ነቲ ካብ ዘርኢ ዳዊት ዝኾነ መሲሕ ወዲ ዳዊት ዝሕብር እዩ ይብሉ ምኽንያቱ ፍጻሜ ናይዚ ትንቢት እዚ በቲ ሕያዋይ ጓሳ ዝኾነ መዓልቦ ረኺቡ እዩ ናይዚ ጽሑፍ መነጻጸሪ
እቲ ኣብ ወንጌል ዮሐንስ ምዕራፍ 10 ዘሎ ብዛዕባ እቲ ሕያዋይ ጓሳ እቲ በዓል ዓስብን ኣነጻጺሩ ኣቐሚጥዎ ዘሎ እዩ። እቲ በዓል ዓስቢ ንጥቕሚ ርእሱ እምበር ግድእተን ሞጋሲኡ ዘይብሉ እዩ። ተኽላ ወይ ድማ ድቢ ወይ እውን ዘጥቅዕ ኣራዊት ክመጽእ እንከሎ ሓዲግዎን ካሃድም ግደን ኣይገብርን እዩ። እቲ ሕያዋይ ጓሳ ግና ብኣንጻሩ እዩ። ንሱ ከምቲ ኣብ ወንጌል ዮሐንስ ምዕራፍ 10 ፍቕዲ 11 ተገሊጹ ዘሎ እቲ ሕያዋይ ጓሳ ኣነ እቲ ሕያዋይ ጓሳ ህይወቱ በጃ ኣባጊዑ ይሕልፍ ኢልዎ ዘሎ እዩ። ንሱ መርኣያ እቲ ሕያዋይ ጓሳ ምዃኑ ንነፍስ ወከፍ ጥሪቱ ዝሓሊ ዝግደስ እዩ። ንሱ ይሓልልኩም እሞ ንኹሉ ሓልትኩም ኣብኡ ኣውድቕዎ ኢልናሎ ቀዳማይ ጴጥሮስ 5:7 ንሱ ዝመርሕ ጓሳ እዩ። ከምቲ ኣብ እስራኤላውያን ወይ እውን ኣብ መታሕቲ ዓድና እቲ ጓሳ ቀቅድሚ መጓሲኡ ዝኸይድ ንሳተን ድማ ዝስዕቦ ጎይታ ንመጓሲኡ ዝመርሕ እዩ። ኣብ ወንጌል ዮሐንስ ምዕራፍ 10 ፍቕዲ 4 እንተዳ ኣንቢብና እተን ኣባጊዕ ምስ ኣውፈረን ድማ ቀቅድሚአን ይኸይድ፣ እተን ኣባጊዕ እውን ድምፁ የለልያ እየንሞ ይስዕቦ ኢልዎሎ። ማስ እዚ ጥራይ ንነፍሱ ወከፍ መጓሲኡ ሽግረንን መከረንን ኩነታትን ዝፈልጥ ምዃኑ ሕያዋይ ጓሳ የስምዮ። ነባጊዐይ ይፈልጠን እተን ኣባጊዐይ እውን ይፈልጣኒ እየን ኢልናሎ ኣብ ወንጌል ዮሐንስ ምዕራፍ 10 ፍቕዲ 14 እዚ ጥራይ እውን ኣይኮነን ህይወቱ በጃ መጓሲኡ ዝህብ ድማ እዩ። ኣብ ሮሜ ምዕራፍ 5 ፍቕዲ 8 ንሕና ገና ሓጥኣን እንከሎና ክርስቶስ ኣብ ክንዳና መይቲ እሞ ኣምላኽ ከተፈቕረ ንዓና በዚ ርኢ ኣሎ ኢሉ መርኣያ እቲ ሕያዋይ ጓሳ ገሊጹልናሎ። እቲ ዘገርም ከዓ ወንጌል ዮሐንስ 10 ምዕራፍ 16 ተጻሒፉ ከም ዘሎ ካብዚ መጓሰ እዚ ዘይኮና ካልኦት ኣባጊዕውን ኣለዋኒ ናታተን ድማ ከምፀኒ ኣለውን ከስምዕኒ ሓደ መጓሰ ክኾና እየን ጓሰን እውን ሓደ ኢሉ ሓዋፊ ኣካቢ ጓሳ ከም ዝኾነ ገሊጽዎ ኣሎ። እዚ ናይ ሕዝቅኤል ትንቢት እምበዓር ኣምላኽ ንስለ ህዝቡ ከም ዝግደስን ነቲ ዝመጽእ መሲሕ ከዓ እዚ ትንቢት እዚ ከም ዝፍጽምን እዩ ዘርእየና። ካልኣይ ሚስጥር ሓድሽ ልብን ሓድሽ መንፈስን ዝኾነ ጎይታ ሕዝቅኤል 36:26 ክሳብ 27 ዘሎ እንተዳ ኣንቢብናዮ ሓድሽ ልቢ ድማ ክህበኩም ሓድሽ መንፈስ ከዓ ክሕድረልኩም ናይ እምኒ ልቢ ካብ ስጋኹም ከውፅእ ናይ ስጋ ልቢ እውን ክህበኩም እየ ንመንፈሰይ ኣብ ውሽጥኹም ክሕድሮ ብትእዛዛተይ ከመላልሰኩም ፍርደይ ክሕልወኩምን ከግብረኩምን ኢሉና ኣሎ። እዚ ነቶም ኣብ ምርኮን ካብ ኣምላኽ ርሒቆም ዝነበሩ እተዋህበ ተስፋ እዩ። እቲ ናይ እምኒ ልቢ ማለት ተሪር ንኣምላኽ ዘይግዛእ መንፈሳዊ ድንዛዜ ዘለዎ ሰብ ማለት እዩ። እዚ ምሳሌ ናይ ስጋ ልቢ ከዓ ፎኩስ ወይ ከዓ ቦቕባቕ ልቢ ንኣምላኽ ዝደልን ንፍቕሪ ኣምላኽ ዝስዕብን ዘምልኽን ማለት እዩ። እዚ ዓይነት ለውጢ ከዓ ሕጊ ብምሕላው ጥራይ ክርከብ ኣይከኣልን እዩ። መንፈስ ኣምላኽ ኣብ ልብና ምስ ፈሰሰ ልብና በቲ ቃል ሓቂ ተረቲዑ ንኣምላኽ ምስ ተንበርክኸ ኣብ ምድሓንና ዝርከብ ለውጢ እዩ። ኣብነት ናይዚ ጳውሎስ ካብ ኣሰዳዲ ናብ ሰባኺ ካብ ተቃዋሚ ናብ ኣገልጋሊ ኣምላኽ ዝለወጠ መንፈስ ኣምላኽ ናይ እምኒ ልቢ ኣውፂኡ ናይ ስጋ ልቢ ዝገበረሉ ክንጠቅስ ንኽእል ኢና። ብሓፂሩ እቲ ትንቢታዊ መልእኽቱ እዚ ልብና ብመንፈስ ቅዱስ ተረቲዑ ብክርስቶስ ምድሓን ነፍስና ምስ ረኸብና ዝተፈጸመ ትንቢት ምዃኑ ይዘርእየና ዘሎ። ሳልሳይ ሚስጥር ኣዕጽምቲ ዝመልአ ለሰ ሕዝቅኤል ምዕራፍ 37 ብዛዕባ እቶም ኣብቲ ለሰ ዝነበሩ ኣዕጽምቲ ይዛረብ። ትንፋሳ ይነበሮምን ኣይዋሳወሱን እዮም። እቲ ነቢ ከምቲ እተባህሎ ቃል ምስ ኣውፅኣሎም ግና ካብቲ ቃል እተላዕለ ትንፋስ ሰኹዓሎም ህያው ከዓ ኾኑ። እቶም ተስፋ ዘይነበሮም እቲ ቃል ኣባታቶም ኣትዩ መንፈስ ሰቂዑ ህያዋን ገበሮም። እዚ ምልክት ናይቲ ሓደ ካብ ክርስቶስ ወጻኢ ዝነብር ሰብ ሙት ዓጻጽምቲ ከም ዝኾነ ግና ኢየሱስ ክርስቶስ ኣብ ልቢ ምስ ኣተወ ብመንፈስ ገይሩ ህያዋን ከም ዝገብረና ዝሕብረና እዩ። ዝሞተ ሰብ ኣይዛረብን እዩ ኣይሰምዕን እዩ። ምስቶም ኣብ ከባቢኡ ዘለዉ ሰባት ከዓ ክራኸቡን ግብረ መልሲ ክህብን ከም ዘይክእል ኩላትና ዘይንስሕቶ ሓቂ እዩ። ልክዕ ድማ ከምኡ ሰብ ምስ ኣምላኽ ሕብረት እንተደኣ ዘይብሉ ብመንፈስ ሞይቱሎ ማለት እዩ። ካብታ መገዲ ኣምላኽ ክኽተል ዝጀመረላ ቅጽበት ከዓ መንፈሱ ህያው ዝኸውን ሕብረቱ ምስ ኣምላኽ ይሕደስ ተስፉኡ ይጥዒ ከመይ ድሕሪ ሞት ናበይ ከም ዝኸይድ ስለ ዝፈልጥ ሓደ እቲ ጎይታና ናብዚ ምድሪ ዝተገልጸሉ ዝተሰብረ ልቢ ክዝንን ንዝሓዘኑ ከጸናንዕ ምስ ኣምላኽ ሕብረትና ክሕድስ መሰል ውልድነት ክህበና ድማ እዩ። እዞም ዝነቐጹ ዓጻጽምቲ ካብቲ ቃልን መንፈስን እተላዕለ ህያዋን ከም ዝኾኑ ንሕና ኸ ናይ ምድሓን ቃልና ምስ ሰማዕና በቲ መንፈስ ሓቂ ልብና ምስ ተረትዐ ብመንፈስ ህያዋን ንኸውን። ከምቲ ኣብ ቀዳማይ ዮሐንስ ምዕራፍ 5
ፍቅር 12 እተወዲ ዘሎ ህይወት አላቶ ወዲ አምላኽ ዘይብሉኻ ህይወት የብሉን ኢልና ዘሎ አብዛ ምድሪ ምንባርና ምብላዕና ምስታይና ኩሉ ንጥፈታት ምግባርና ወዲ አምላኽ ወይካ ጎይታ አብልብና እንተላ ዘእንጊስናዮ በስጋ ህያዋን በመንፈስ ግና ሙታኒና እንኸውን እተወዲ አምላኽ ዘለዎ ግና በስጋ ህያው በመንፈስካ ህያው መኻኑ መጽሐፍ ቅዱስ ብንጹር ሰኒድልናሎ ጳውሎስ ንስኻትኩም ቀደም ከም ንብረት ዘዓለም እዚኣ ከምቲ መንፈስ ሕጂ አፍቶም ደቅ ዘይምእዛዝ ዝገብር ዘሎ ሓለቃ ስልጣን አየር ተማላለስኩም በበደልኩምን በአበሳኹምን ሙታት ዝነበርኩም ንኣኻትኩም ህያዋን ገበረኩም ኢልናሎ ኣብ ኤፌሶን 2:1-2 ራብዓይ ራእይ ብዛዕባ እታ መጻኢት መቅደስ ሕዝቅኤል ብዛዕባታ መጻኢት መቅደስ ራእይ ክርኢ እንከሎ እስራኤላውያን ኣብ ስደት ወይ ከዓ ኣብ ምርኮ ኣብ ባቢሎንዮም ዝነበሩ ስለዚ ንኣምላኽ ዘምልኽሉ መቅደስ ኣይነበሮምን ማለት እዩ ገጽ ኣምላኽ ዝደልሉ ኣምልኾ ዘምልኽሉ ንኣምላኽ እስራኤል ዕጣን ዝዓጥንሉ ቦታ ፈጺሙ ኣይነበሮምን እግዚአብሔር ግና ሓደ መዓልቲ ኩሉ ነገር ከም ዝልውጠሎም እሞ ንኡ ዘምልኽሉ መቅደስ ከም ዝሃንጹ ኩሉ እቲ ኣታናንጻ እታ መቅደስካ ብዝዝር ከምቲ እግዚአብሔር ዝረኣየ ከም ዝኸውን እዩ ዝንበዘሎ ኣብዚ እንርዶ እስራኤላውያን ንኣምላኽ ዘምልኽሉ ቤት መቅደስ ኣይነበሮምን ማለት ምልክት እቲ ካብ ኣምላኽ ረሂቆም ምህላዎም እዩ ምናጽ እታ መቅደስካ ምልክት ህላው ኣምላኽ መንጎኦም ይዘመልክት እዚ እቲ ዓቢ መንፈሳዊ ምስጢርኻ በቲ ምግላጽ ኢየሱስ ክርስቶስ ወዲ ኣምላኽ እቲ ህያው መቅደስ ኣምላኽ ኣብ መንጎ ህዝቡ ዝተፈጸመ እዩ ምላድ እዚ ጎይታ ኣምላኽ ሕብረት ምስ ሰብ ከም ዝሓደሰ ኣምላኽ ቀረባ ሰብ ሰብ ኮይኑ ኣብ መንጎ ህዝቡ ክመላለስ ከም እተገልጸ ዝገልጸልና እዩ ምግላጽ ኢየሱስ ክርስቶስ ምሕዳስ ሕብረት ሰብን ኣምላኽን መሰረት ዕርቅን ሰብን ኣምላኽን እዩ ጳውሎስ ኣብ ኤፌሶን 2:13 ሕጂ ግና ኣቱም ቀደም ርሑቃት ዝነበርኩም ንኣኻትኩም ብክርስቶስ ኢየሱስ ብደም ክርስቶስ ቀረብኩም ኢሉ ገሊጹልና ኣሎ ሓሳባትና ንምጥቅላል መጽሐፍ ትንቢት ሕዝቅኤል ፍርዲ ኣምላኽ ኣብ ልዕሊ ኃጢአት ኣምላኽ ሕብረቱ ምስ ህዝቡ ከም ዝሕድስ ተስፋ ኣምላኽ ናይ ሓድሽ ህይወት ከምቲ ሓደ እኳ ብክርስቶስ እንታልዩ ንሱ ኩሉ ሓድሽ ፍጥረት እዩ ዝብል ጽሑፍ ዘሎ ማለት እዩ እዚ ኩሉ ተስፋታትን ትንቢታትን ኣብ ሕዝቅኤል ተሰኒዱ ዘሎኻ ብክርስቶስ ኢየሱስ ፍጻሜ ዝረኸበ ከም ዝኾነ ነዚ ነጸብራቕ ናይቲ ኣምላኽ ከሎ ሰብ ዝኾነ ኣማኑኤል እተሰሜ በርሃው ኢሉ ክረአየና እዩ ንሎሚ ኣብዚ ኸኣኽለናዩ ኣብ ዝመጽእ ክንቅጽሎ ኢና ሰናይ ቅነ ስለዘይ ሃብኩኻ ክብሪ ንበይንኻ ስለዘይ በልኩኻ ክበር ኢኻ ኣይጐድልን እዩ ክብርኻ ኣይጐድልን ኣምላኸይ ንጉሰይ ክብሪ ትስእን ኣቤት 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 ግርማኻ ኣቤት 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 ንልናኻ ኣቤት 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 ስልጣንካ ኣቤት ኣቤት ስልጣን ንጉስኻ እቲ ዝሕልኩ ስለዚ ኣምላኸይ ንስኻ መዃንካ መላኸይ ናይ ልበይ ማለት ዘይመስልካ ዘርክብ ዘይብልካ ንዘና የብልካ ንስኻ በይንኻ ጎዶሎ ዘይብልካ በይንኻ ጽድቅን ቅንዕናን እዩ መሰረት ዙፋንካ ጎዶሎ ዘይብልካ በይንኻ ጽድቅን ቅንዕናን እዩ መሰረት ዙፋንካ ክቡራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርኔት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና ሕቶ ርኢቶ ወይ ከዓ ከተበርክትዎ እትደልዩ ሓበሬታ ምስ ዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ እቲ ጥዑም ዜና ዝብል ፕሮግራምና ክትከታተሉ ብኽብሪ ንዕድመኩም ንገስ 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 ክገስ ኣብ ሕይወተይ